ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታትን መግለጽን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ብምኽንያት መበል 46 ዓመት ምሕራር ከተማ ናቕፋ ዝወጸ ሓድሽን እዋናውን መግለጺ። ኲናት ኣንጸላልይዋ ዘሎ ኤውሮጳ ድልውቲ ከም ዘይኮነት ቀዳማይ ሚኒስተር ፖላንድ ኣጠንቂቑ። ተዓዘብቲ ሕቡራት ሃገራት ኣብ ደቡባዊ ሊባኖስ ብዝተፈጸመ መጥቃዕቲ ቆሲሎም። ዕጡቕ ጉጅለ ሃይቲ ንኣኽበርቲ ሰላም ኬንያ ከም ወረርቲ ከም ዝሪኦም ኣጠንቂቑን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኲናት ኣንጸላልይዋ ዘሎ ኤውሮጳ ድልውቲ ከም ዘይኮነት ቀዳማይ ሚኒስተር ፖላንድ ኣጠንቂቑ። ቀዳማይ ሚኒስተር ፖላንድ ዶናልድ ቱስክ ኤውሮጳ ኣብ ድርኩኺት ኲናት ከም ዘላ ብምግላጽ፣ ምእንቲ ውሕስና መላእ ኤውሮጳ ዩክሬን ብሩስያ ክትሰዓር ከም ዘይብላ ኣጠንቂቑ። ንሱ ኲናት ድሕሪ ሕጂ ሕሉፍ ስነ ሓሳብ ኣይኮነን ዝበለ ኮይኑ፣ እቲ ኲናት ካብ ዝጅመር 2 ዓመታት ሓሊፉ ኣሎ ኢሉ። መራሒ ፖላንድ ነዚ ዝገለጸ፣ ሩስያ ትማሊ ሓሙስ ኣብ ልዕሊ ስርዓተ ጸዓት ዩክሬን ሰፊሕ መጥቃዕቲ ድሕሪ ምፍጻማ እዩ። ፕሬዚደንት ሩስያ ቭላድሚር ፑቲን ኣብ ሰሙን ሞስኮ ኣብ ልዕሊ ሃገራት ኔቶ መጥቃዕቲ ናይ ምፍጻም ዕላማ ከም ዘይብላ ገሊጹ። እቲ ካብ ዝዓበያ ናይ ዓለምና ኣጽዋር ኒውክሌር ዝዓጠቓ ሃገራት ሓንቲ ዝኾነት ሃገሩ፣ ንፖላንድ ሃገራት ባልቲክ ቼክ ሪፓብሊክን ከተጥቅዓ ዝብል ሓሳብ ፍጹም ዕሽነት እዩ ኢሉ። ይኹን እምበር፣ ዩክሬን ካብ መዓርፎ ነፈርቲ ካልኦት ሃገራት ዝመጻ F-16 ነፈርቲ ውግእ ተተኣናግድ እንተኾይና ግና፣ ኣብ ዝሃለወሉ ቦታ ሕጋዊ ዕላማታት ከም ዝኾና ኣጠንቂቑ። ሩስያ ኣብ ለካቲት 2022 ኣብ ዩክሬን ምሉእ ኲናት ድሕሪ ምጅማራ፣ ምስ ምዕራባውያን ሃገራት ዘለዋ ዝምድና ካብቲ ኣብ ግዜ ዝሑል ኲናት ዝነበረ ዘይነኣስ ኮይኑ ኣሎ። ንዩክሬን ህጹጽ ወታደራዊ ሓገዝ ክወሃባ ጻውዒት ዘቕረበ ቀዳማይ ሚኒስተር ፖላንድ ቱስክ፣ ኣገዳስነት ናይቲ ኲናት ኣብ ዝቕጽል 2 ዓመት ክውሰን ምዃኑ ኣጠንቂቑ። እቲ መራሒ ኣስዒቡ፣ ድሕሪ ምዝዛም ካልኣይ ኲናት ዓለም ኣብ ኣዝዩ ወሳኒ ህሞት ኢና ንነብር ዘለና ክብል ወሲኹ ገሊጹ። ኣብ ጸጥታ ኤውሮጳ ጽኑዕ ምትእትታው ኣብ ዝካየደሉ ዘሎ እዋን፣ ሩስያ ንመጀመርያ ግዜ ቀትሪ መዓልቲ ንኬቭ ብሃይፐርሶኒክ ሚሳይላት ከም ዘጥቅዐት ኣመልኪቱ። ሚስተር ፑቲን፣ ዩክሬን ኣብ ልዕሊ ኣዳራሽ ከተማ ክሮከስ ጂሃዳዊ መጥቃዕቲ ከም ዝፈጸመት ገይሩ እዩ ብዘይ መርትዖ ዝነቅፍ ዘሎ። ኣብ ዩክሬን ኣብ ልዕሊ ሲቪላዊ ዕላማታት ዝፍጸም ዘሎ መጥቃዕቲ መመኽነይታ ከም ዝኾነ ርዱእ እዩ ክብል ቀዳማይ ሚኒስተር ፖላንድ ቱስክ ተዛሪቡ። ሚስተር ቱስክ ኣብ መወዳእታ 2023 ናብ ቤት ጽሕፈት ቀዳማይ ሚኒስተር ፖላንድ ካብ ዝምለስ ንደሓር፣ ምስ ማዕከናት ዜና ኤውሮጳ ናይ መጀመርያ ቃለ መሕትት ተጠቂሙ፣ ኣብ መላእ እታ ኣህጉር ዝርከቡ መራሕቲ ምክልኻሎም ከሐይሉ ተማሕጺኑ። ፖላንድ ሕጂ 4 ሚእታዊት ካብ ቁጠባዊ ውጽኢታ ኣብ ምክልኻል ከተውዕሎ እንከላ፣ ካልኦት ሃገራት ኤውሮጳ ድማ ነቲ ኔቶ ዝወጠኖ 2 ሚእታዊት ዝብል ሽቶ ክሳብ ሕጂ ኣይበጽሖን። ፕሬዚደንት ባይቶ ኤውሮጳ ነበር ሚስተር ቱስክ፣ ኤውሮጳ ቀዲማ ንኲናት ክትደላሎ ከም ዘለዋ ኣጠንቂቑ። ቀዳማይ ሚኒስተር ስፔን ፔድሮ ሳንቸዝ ንብጾቱ መራሕቲ ሕብረት ኤውሮጳ ኲናት ዝብል ቃል ምጥቃም ደው ከብሉ ከም ዝሓተቶም ኣቃሊዑ። ሚስተር ቱስክ ኣብቲ ዝነበረሉ ክፋል ኤውሮጳ ኲናት ድሕሪ ሕጂ ሓሳባዊ ከም ዘይኮነ ብምግላጽ፣ ኩሉ ዓይነት ተኽእሎታት ክኽሰት ይከኣል እዩ ክብል ወሲኹ ተዛሪቡ። ብምኽንያት መበል 46 ዓመት ምሕራር ከተማ ናቕፋ ዝወጸ ሓድሽ እዋናዊ መግለጺ፣ ኣፍሪቃ ኤርትራ ክትከውን እያ፣ ኤርትራ ድማ ናቕፋ እያ። ብዝኾነ፣ ዝተፈላለዩ ወገናት ንጥፈታትን ማሕበራዊ ኣገልግሎትን ከተማ ናቕፋ ኣመልኪቶም ዝተፈላለየ ትሕዝቶ ከካፍሉ ምቕናዮም ይዝከር። ገለ ካብቲ ትሕዝቶ ብሚርያም ዮሴፍ ዝቐረበ ከም ዝስዕብ ክቐርብ እዩ። ኣብዚ ናይ ሰሙን ናይ ናቕፋ ጻንሒተይ ኣብ ዝተፈላለየ ትካላት ናይዚ ከተማ ካብ ኩለን ዞባታት ሃገርና ግቡኦም ንምፍጻም ንህዝቢ ኣገልግሎት ምሃብ ተወፍዮም ዝሰርሑ መንእሰያት ረኺበ ነይረ። መስርሕ ህንጸት ሃገር ብግብሪ እጃምካ እናገበርካ እምበር ኣብ ማዕዶ ኮይንካ ጥራይ ኣበር እንዳለቐንካ ዝብጻሕ መድረኽ ኣይኮነን። እዞም መንእሰያት ድማ ኣብ ዝተመደብዎ ቦታ ነቲ ዘምሃሮም ህዝብን መንግስትን ብትግሃት ከገልግሉ ጸኒሖም። ሓደ ካብቲ ዘደንቐኒ ባህርያት ኩሎም ድማ ዋላ እውን ኣብዚ ቦታ እቲ ዝተሓተ ናይ 1 ዓመት ናይ ስራሕ ተመክሮ ዘለዎ እናሃለወ ኣብ ሓጺር ግዜ ቋንቋ ትግረ መሊኾም ባህልን ልምድን ብናይቲ ሕብረተሰብ ኣጽኒዖም ምስቲ ዘገልግልዎ ህዝቢ ብቋንቋ ኮነ ብባህሪ ክወሃዱ ግዜ ኣይወስደሎምን እዩ። ነቲ ህዝቢ ድማ ብቋንቋኡ ከም ባህሉን ልምዱን መሲሎም የኽብርዎን የገልግልዎን። ዋላ እኳ ግቡእ ኩልና እንተኾነ ስለቲ ኣገልግሎቶም ግና ምስጋና ግብኦም። ዕዉት ናይ ስራሕ ግዜ ድማ ንምነየሎም። ተዓዘብቲ ሕቡራት ሃገራት ኣብ ደቡባዊ ሊባኖስ ብዝተፈጸመ መጥቃዕቲ ቆሲሎም። ሰለስተ ተዓዘብትን ሓደ ተርጓሚ ሕቡራት ሃገራት ኣብ ደቡባዊ ሊባኖስ ከተማ ርሜሽ ብዝተፈጸመ ደብዳብ ከም ዝቖሰሉ ልኡኽ ዓቃቢ ሰላም ሕቡራት ሃገራት ኣፍሊጡ። መንግስታዊ ማዕከን ዜና ሊባኖስ፣ እስራኤል ኣብቲ ፍንጀራ መጥቃዕቲ ሰብ ኣልቦ ነፈርቲ ኢድ ከም ዘለዎ እኳ እንተገለጸ፣ ሰራዊት እስራኤል ግን ተሓታቲ ምዃኑ ነጺጉ። እቶም ዝተጎድኡ ሕክምና ይረኽቡ ከም ዘለዉ ዝገለጸ ተልእኾ ሕቡራት ሃገራት ዩኒፊል፣ ጠንቂ እቲ ፍንጀራ ይምርምር ከም ዘሎ ሓቢሩ። እዚ ዝኸውን ዘሎ ኣብቲ ዘይወግዓዊ ዶብ እስራኤልን ሊባኖስን እናወሰኸ ዝኸይድ ዘሎ ወጥሪ ስዒቡ እዩ። ዩኒፊል ኣብ ዘውጽኦ መግለጺ፣ ኣብ ጥቓ እቲ ብሕቡራት ሃገራት ዝተሓንጸጸ ንደቡባዊ ሊባኖስ ካብ እስራኤል ዝፈላሊ ሰማያዊ መስመር ብእግሩ ኮለላ ዝገብር ዝነበረ ጉጅለ ቦምባ ከም ዝተፈንጀረ ሓቢሩ። ንዓቃብ ሰላም ዕላማ ምግባር ቅቡል ኣይኮነን ክብል ነቲ መጥቃዕቲ ኮኒንዎ። ብዛዕባ ዜግነት እቶም ተዓዘብቲ ይኹን ኩነታቶም ዝኾነ ዝርዝር ሓበሬታ ኣይተዋህበን። እቲ ሊባኖሳዊ ተርጓሚ ግን ኣብ ርጉእ ኩነታት ይርከብ። ብመንግስቲ ሊባኖስ ዝመሓደር ሃገራዊ ማዕከን ዜና፣ እስራኤል ሰብ ኣልቦ ነፈርቲ ኣብ ደቡባዊ ሊባኖስ ኣብቲ ተዓዘብቲ ዝቖሰሉሉ ከባቢ ወፍሪ ከም ዘካየዳ ሓቢሩ። ሰራዊት እስራኤል ነዚ ብምንጻግ ኣብ ዝሃቦ መግለጺ፣ ብኣንጻር እቲ ጸብጻባት ሰራዊት ምክልኻል እስራኤል ኣብ ከባቢ ረመሽ ዋላ ሓንቲ መኪና ዩኒፊል ኣይሃረመን ኢሉ። ኣብ ዝሓለፈ መዓልታት ኣብ ዘይወግዓዊ ዶብ እስራኤልን ሊባኖስን መሊሱ ወጥሪ ተላዒሉ፣ ብክልቲኡ ወገን ድማ ጉድኣት በጺሑ እዩ። እስራኤልን ዕጡቕ ጉጅለ ህዝቦላህን ንዳርጋ መዓልታዊ መጥቃዕትታት ስግረ ዶብ ተለዋዊጦም እዮም። ብ7 ጥቅምቲ ሓማስ ኣብ ልዕሊ እስራኤል መጥቃዕቲ ድሕሪ ምክያዱ ዝተጀመረ ኲናት እስራኤልን ቃዛን ስዒቡ ዝጀመረ ድማ እዩ። ህዝቦላ ምስ ኢራን ጥቡቕ ርክብ ዘለዎን መሓዛ ሓማስ ዝኾነን ሊባኖሳዊ ሺዓ እስላም ዕጡቕ ጉጅለ እዩ። ብዓርቢ ሚኒስተር ምክልኻል እስራኤል ዮኣፍ ጋላንት፣ ሰራዊት ምክልኻል እስራኤል ኣብ ልዕሊ እቲ ጉጅለ ኣብ ሊባኖስ ዝፍጽሞ መጥቃዕቲ ክውስኽ ምዃኑ ገሊጹ ነይሩ። ንህዝቦላህ ካብ ምምካት ናብ ብንጥፈት ምጥቃዕ ክሰጋገር እዩ ድማ ኢሉ። ኣብ ዝተሓብኡሉ ቦታ ክንሃድኖም ኢና ክብል ወሲኹ። ዕጡቕ ጉጅለ ሃይቲ ንኣኽበርቲ ሰላም ኬንያ ከም ወረርቲ ከም ዝሪኦም ኣጠንቂቑ። መራሒ ቀንዲ ዕጡቓት ጭፍራታት ሃይቲ ጂሚ ሸርዠር ኣብታ ሃገር ከም ዝዋፈር ንዝተገልጸ ፖሊስ ኬንያ ከም ወራሪ ከም ዝርእይዎ ኣጠንቂቑ። ቀዳማይ ሚኒስተር ኣብ ወጻኢ ሃገር እንከሎ ካብ ስልጣን ክለቅቕ ዝተገደደላ ሃይቲ፣ ኣብ መንጎ ዕጡቓት ዕስለታት ብዝካየድ ዘሎ ጎንጺ ስርዓት ኣልቦነት ኣብ ዝሰፈኖ ኣዋርሕ ተቖጻጺሮም። ነዚ ንምቁጽጻር ብሕቡራት ሃገራትን ኣሜሪካን ዝድገፍን ብኬንያ ዝምራሕን ሓይሊ ፖሊስ ኣብታ ሃገር ንምውፋር ጻዕሪ ይግበር ኣሎ። መራሒ ቀንዲ ዕጡቓት ጭፍራታት ሄይቲ ግና ሓይሊ ፖሊስ ኬንያ ናብ ሃይቲ እንተ ደኣ ዝዋፈር ኮይኑ ከም ጻሕታሪ ነገር ንወራርን ከም ዝርእይዎ ኣጠንቂቑ። ቀዳማይ ሚኒስተር ኣሪየል ሄንሪ ኣብ ሃገሩ ዘሎ ናይ ዘይምርግጋእ ንምግታእ ዝሕግዙ ኣኽበርቲ ሰላም ፖሊስ ንምውፋር ዘኽእል ስምምዕ ኣብ ኬንያ ምፍርራሙ ስዒቡ ዕጡቓት ጉጅለታት ናብ ሃገሩ ከይኣትዉ ከልኪሎሞ። ነዚ ስዒቡ ካብ ስልጣኑ ክለቅቕ ተገዲዱ። እታ ልዕሊ 11 ሚልዮን ህዝቢ ዘለዋ ሄይቲ ድማ ካብ ወርሒ መጋቢት ጀሚሩ መራሒ ኣልቦ ሃገር ኮይና ትርከብ። ነዚ ዝተፈጥረ ሃጓፍ ስዒቡ ዕጡቓት ጭፍራታት ኣብ መላእ እታ ሃገር ዘለዎም ቁጽጽር ብምስፋሕ ኣብ ብዙሓት ከባቢታት እታ ሃገር ስርዓት ኣልቦነት ክሰፍን ጠንቂ ኮይኖም። ንሄይቲ ናብ ዲሞክራሲያዊ ስርዓት ክመልሳ እየ ዝተባህለ ብሃገራት ካሪብያንን ኣሜሪካን ዝተዳለወ ቤት ምኽሪ ስግግር ጻዕሪ ይገብር ኣሎ። መራሒ ቀንዲ ዕጡቓት ጭፍራታት ሄይቲ ጂሚ ሸርዠር ኣብ ምስረታ መንግስቲ እታ ሃገር ንኽሳተፍ እንተ ደኣ ተፈቒድሉ ዕጡቑ ንምፍታሕ ከም ዝሰማማዕ ኣፍሊጡ። ኣብዝሓ ከባቢታት ዋና ከተማ ሄይቲ ኣብ ትሕቲ ቁጽጽሮም ንዝገበሩ ጉጅለታት ዝመርሕ ጂሚ ሸርዠር ንስካይ ኒውስ ኣብ ዝሃቦ ቃል ነታ ሃገር ንምርግጋእ ኣብ ዝግበር ጻዕሪ ቦታ ክወሃቦ ከም ዝደሊ ገሊጹ። እቲ ባርቢኪው ብዝብል ሳጉኡ ዝፍለጥ መራሒ እቲ ዕስለ ጉጅለ ይካየድ ዘሎ ጎንጺ ኣብ ዝቕጽሉ መዓልታት ክጋደድ ከም ዝኽእል እውን ወሲኹ ጠንቂቑ። እንተኾነ ነቲ ጎንጺ ንምግታእ ንፍታሕ ድልው ኣቲና ኢሉ። 80 ሚእታዊት ዋና ከተማ ፖርት ኦ ፕሪንስ ዝተቖጻጸረ ብጂሚ ሸርዠር ዝምራሕ ሊቭ ቱጌዘር ዝተባህለ ልፍንቲ ዕጡቓት ጭፍራታት ኣብታ ሃገር መንግስቲ ንምምስራት ኣብ ዝካየድ ዝርርብ ቦታ ክወሃበኒ ኣለዎ ኢሉ ይኣምን። መራሒ እቲ ዕስለ ዓለም ለኸ ማሕበረሰብ ኮፍ ኢልና ክንዘራረብ ዝርዝር ትልሚ እንተ ደኣ ሒዙ መጺኡን ኣብ ምንታይ ክንሰማዕ ከም ዘለና ዘየገደና ኮይኑ ዕጥቅና ክንፈትሕ ንኽእል ኢና ኢሉ። ኣብ ሄይቲ ይካየድ ብዘሎ ጎንጺ ሕጉስ ከም ዘይኮነ ዝዛረብ መራሒ እቶም ዕጡቕ ጉጅለ ብልሽውና ብምቅዋም ብረት ዘልዓሉ ጉጅለታት ኣካል እቲ ኣብ ቀጻሊ ዝዳለዉ መንግስቲ እንተ ደኣ ዘይኮይኖም እቲ ቅልውላው ከም ዝቕጽል ኣጠንቂቑ። ሕቡራት ሃገራት ንኹነታት ሄይቲ ኣዝዩ ሓደገኛ ብምባል ዝገለጾ ክኸውን ከሎ ኣብ ፈላሞት ሰለስተ ኣዋርሕ 2024 ልዕሊ 1500 ሰባት ከም ዝተቐትሉን 800 ከም ዝቖሰሉን ኣፍሊጡ። ትካላት ሰብኣዊ ረድኤት እውን ኣብታ ዋና ከተማ ምግብን ማይን ንዝተጸገሙ ሰባት ሓገዝ ንምቕራብ በዳሂ ከም ዝኾነ ገሊጾም። ብሰንኩ ድማ ሚልዮናት ሰባት ኣብ ጥርዚ ጥሜት ከም ዝርከቡ ሓቢሮም። እምበኣርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።